أبزا فيديو نلعب حساب ترى أنا موتيفيشن على عليكم هوتها ملء بملء كغير زخل نزمنات تحابي يتصنحن عبيت هافتاماتن ما راح تعلم بعلوم راح تتكاملوا زنبرة عبينا هيوت مستري اسك حد نقرك حتىك معلتاوي كاب نقوك ساعة مشهد تتصعر تسرح نسر لا بيت خان هيوت خان صبق نقرك تفتر كتبل تدك ملخا قلنا يزود سيتو دوي الخاص تحسبه السوط راح يكون مسبات زلك هازم دناتات مسر بيتخا مسارحتخا يعرفخان متامدتخان بزلك ركب عقوب ديخان ابز عالم زي اخون خا قرب دو يلخا كحسب خلخا حدا زي يردك نجر يزقاطمك نمنتا يوم قال يوم سبات قتلن ليتن 24 ساعات مولو يصعو ايدقسون ايعرفون ካብ ንግሆ ክሳዕ ምሸት ጉልበቶምን ደሞምን ይፍስሱ ግን ኩሉ ግዜ ኣብ ክሳራ ኣብ ድኽነት ኣብ ዕዳን ኣብ ጭንቀትን እዮም ዘለው በአንጻሩ ድማ ገሪኦም ሰባት ብዙሕ ከይተጨነቁ ህይወትና አስተማቀሩ ስርሖም እናሰርሑ ኩሉ ዝደለይ ወሃብትን ዓወትን ጽቡቕ ዝምድናን ልክዕ ከም ማግኔት ቀልጢፉ ዝመጸሎም እቲ ፍልሊ ኣብ ጻዕሪ ኣብ ዕድል ወይ ኣብ ተስተማርዎ ትምህርቲ ደረጃ ይመስለካ ይኸውን እዛ መጽሓፍ ትበና መልሲ ግን ኣይፋልን ዝብል እዩ እቲ ዘሎ ፍልሊ ሓደ ጥራሕ እዩ ውሕዳት ሰባት ዝፈልጥዎ መብዛሕትኡ ሰብ ግን ዘይፈልጦ ሓደ ዓብይ ምስጢር ኣሎ እዚ ምስጢር እዚ ድማ ሕጊ ስሕበት ወይ ድማ law of attraction ይበሃል ክሳዕ መወዳእታ እዛ ቪድዮ ሓቢርካ እንተጸኒሕካ ኣተሓሳስባኻ ኣዘራርባኻን ናይ ህይወት ራእኻን ሙሉእ ብሙሉእ ክቕየር እዩ ሰላም እዚ ንህይወትካ ጠቐምቲ ዝኾኑ መጽሓፍቲ ብቋንቋ ትግርኛ ተዳልዮም ዝቐርብሉ ናናቲ ቲዩብ እዩ ንዚ ምድላው ዘዳለወልኩም ድማ ኣነ ሓውኹም ናታኒ ኣብዛ ቪድዮ ብዛዕባ ታብ ዓለምና ሚልዮናት ቅድሓት ተሸይጣን ናይ ሚልዮናት ሰባት ህይወት ዝቐየረትን ንዓይ እውን ኣብ ስራሕን ህይወትን ዓብይ ለውጢ ከምፅእ ዝሓገዘትኒ ናይ ሮንዳ ባይረን መጽሓፍ ዘ ሴክሬት ወይ እቲ ምስጢር እትብል መጽሓፍ ጽሙቕ ኣቢለ ክነግረካ እየ ኣብዛ ቪድዮ እዚኣ ከመይ ጌርና ናይ እምሮና ሞገድ ወይ ድማ ፍሪኬንሲ ንቕይር ከመይ ጌርካ ብምስጋናን ብቪዥዋላይዜሽንን ናይ ባንኪ ሒሳብካ ትዕቢ ሕሉፍ ሓሊፉ እውን ከመይ ጌርካ ካብ ከቢድ ሕማም ትፍወስ ዝብሉ ንኽትኣምኖም ዘጸግሙ ግን ድማ ዝሰርሑ መንገድታት ክነግረካ እየ ቅድሚኡ ግን ኣበይ ዓድን ከተማን ኾንካ ከም ትከታተለን ዘለኻ ኣብ ኮመንት ሕጂ ጻሓፈለይ መጀመርታ ግን ታሪክ ናይታ ጸሓፊት እዛ መጽሓፍ ሕፅረ ቢለ ክነግረካ ሮንዳ ባይረን ትበሃል ኣብ ህይወታ ኣብ ዝኸፈ ጸልማት እያ ነይራ ንሳ ኣብ ቴሌቪዥን ዘዳሉ ናይ ፕሮዳክሽን ስራሕ እዩ ነይርዋ ግን ሓደ መዓልቲ ኩሉ ነገር ተበላሽዋ ትካላ ናብ ክሳራ ኣተወ ኣብቲ ናይ ስራሕ ጭንቀት እናሃለወ ድማ እቲ ትፈትዎ ቦኣ ብድንገት ካብዛ ዓለም ብሞት ተፈለየ እዚ ናይ ሓዘንን ናይ ስራሕ ኪሳራን ተደሚሩ ምስ ስድራ ቤታን መሓዙታን እውን ተባእሰት ብሓፂሩ ህይወታ ሙሉእ ብሙሉእ ተበላሽዩ ተስፋ ቆሪፃ መዓልታዊ ኣብ ዓራት ኮይናት ትበኸሉን ናብ ዲፕሬሽን ዓለም ዝኣተወትሉን እዋን እያ ነይራ ኣብዚ ዝኸፍአ ናይ ተስፋ ምቁራፅ ግዜን ከላ ሓደ ዘይትጸበየቶ ተኣምር ተፈጢሩ ጓላን ጸሓፊት እዛ መጽሓፍ ሮንዳ ዝኾነት ሃይለይ ነዚ ናይ ዲኣ ስቃይ ክትርኢ ከላ ስለ ዘይከኣላ ሓንቲ ብጣዕሚ ዝኣረገትን ገጻታ ዝተቐዳደደ ናይ 100 ዓመት ዕድመ ዘለዋ መጽሓፍ እምፅያ ሃበታ እታ መጽሓፍ The Science of Getting Rich ወይ ድማ ሃብታም ናይ ምዃን ሳይንስ እትብል ብዋላስ ዋትልስ ኣብ 1910 ዝተጻሕፈት መጽሓፍ እያ ነይራ ዘጋጣሚ እዚ ጽማቕ መጽሓፍ ናይዛ The Science of Getting Rich እትብል መጽሓፍ እውን ድሕሪ እዛ ቪድዮ እዚኣ ኣብ ቻናል ኣትኩም ንኽትሪእዋ እንግደኩም ጸሓፊ እዛ መጽሓፍ ሮንዳ ነታ መጽሓፍ ግልጽ እናበለት ክተንብብ ከላ ኣብ ውሽጣ ሓደ ዓብይ ብርሃን ተረኣያ ኣብ ውሽጢ ኣእምሮኣ ድማ ዋው እዚ ነገር ብሓቂ ዝሰርሕ እንተኮይኑ ሰባት ንምንታይ እዮም ዘይፈልጥዎ ዝብል ሓያል ድንጋጸ ፈጠረላ ሮንዳ ኣብታ ሰዓት እያ ሓደ ዓብይ ውሳነ ወሰነት ኣብ ታሪክ ደቂ ሰባት ዓብይ ጽልዋ ዝገበሩን ንዓለም ዝቐየሩን ዓበይቲ ሰባት ከምኒ ፕላቶ ሼክስፒር ኒውተን ሁጎ ቤትሆቨን ቶማስ ኤዲሰንን ኣልበርት አንስታይን ኩሎም ብምስጢር ዝጥቀምሉ ዝነበረ ሓደ ዓብይ ሕጊ ከም ዘሎ ተገንዘበት ንሳ ድማ እዚ ምስጢር እዚ ንምንታይ እዩ ዘመናት ተሓቢኡ ጸኒሑ ንምንታይ ኸ እዩ ናብ ህዝቢ ዘይበጽሐ ኢላ ክትምርምር ጀመረት ናይ ታሪክ መጽሓፍቲ እውን ገለጸት ዝተፈላለዩ ሃይማኖታዊ ጽሑፋት ፍልስፍናታትን ሳይንሳዊ ምርምራትን እውን ኣጽንዐት መወዳእታ እውን ነቲ ዘሰንብድ ሓቂ ረኸበቶ እቶም ኣብ ታሪክ ዝነበሩ ዓበይቲ ነገስታት ሃብታማትን መራሕትን ነዚ ሓይሊ እዚ ኩሉ ህዝብን ተፈሊጥዎ ንሳቶም ነቲ ህዝቢ ክቆጻጸርዎ ከም ዘይኽእሉ ስለ ዝፈለጡ ንባዕላቶም ጥራሕ ሓቢኦም እዮም ጸኒሖም ንህዝቢ ድማ ኣብ ፍርሕን ድኽነትን ክነብር እዮም ገይሮምዎ ጸኒሖም ሮንዳ ኣነ ግን ነዚ ምስጢር እዚ ሓቢኤ ሒዞኒ መላእ ዓለም ክነግረለን ኢላ ተለዓለት መላእ ዓለም ዝርከቡ
نزي حجز ترديهم أبهيوتهم عابي لو تزمتوا إسران أربعة ناي زمننا فلسفاتات ناي كوانتم فيزيكس ليكاونتي ناي سنة أمروك إلاتاتن صحفتن أنا ديت ناب أمريكان استفلا لها قلاتن توقع زادما نبملقهم قال محتت قبرت لهم مجمرتا The Secret زبل ناي سند فيلم ويدما الدوكمنتر الدالوت بدحرق دما نزا مصحف زيات صحفتا حجي نبتوان حساب كنملس انتاي زيروندا بايرن زرخبتو عابي ميستر اتملسي بحد سيرو كقلت خلو حق سحبت ويدما لو اوف اتراكشن ايو نزي حجزك تامنلو تخيليخا كنا تقون تخيليخا ويدما بزعبو فتسيمخا سمعها زي تفلطون تخون تخيليخا جن لك كم حق سحبت مدري ويدما جرافيتي يسرح نابنت حدا سب تصبق سب يكون حماسب ناي فيزيكس مهور يكون زي تمهارن عب عسراي دبر هنصا تتنطلطلو ولا بسحبت مدري يأمن أي يأمن نمرت تسحب وديو كان زي السبابر فلوتين مغنياتو اتحقي أي يدالو كل سب بمحري السرح حق سحبت وي لو اوف اتراكشن ون كموي أبز عالم زيها 24 ساعات ولا نحنت سكند كيف قارت أي السرح نسخا كدقس خلخا كتسرح خلخا كتبلع خلخا كل جزي نسو أبسرح يزلو اتحقي بقليل قنقع انتهي زبلنا لو اوف اتراكشن تمساسلت نجرات بعلوم يسحبوا وي لايك اتراكتس لايك يزبلنا زمانت دما أبيوت خلوم زقات مخازلو كلهم نجرات اتزلكا متن جنزب اتزلكا زمدنا اتاتنبر الله زلخا جزا اتزلكا نايطعنا خونتات حلف حالفون اتم معلتاو زقات مخاسباتن صقماتن كلهم بعلخا بحسابخان بسمعيتخان زحاسبكا يوم يولنا نسخا لكع كم حدا عابي ماغنيتر أبوشتخا تمصوم زلخا حسابات أبوشتخا تمصوم زلخا حسابات دما نتوم أبدق زلو مسؤوز مساسول ፍጻመታት ናብ ህይወት ካይስሕብዎም ኣለው ይብለና ሕጂ ናብ ኣዝዩ ዓሚቑን ሰፊሕን ትሕዝቶ ናይ ዝምስጥር ከናቱ ኢና ጽኒ ኢልካ ስምዕኒ ምክንያቱ ካብዛ ሰዓት እዚኣ ጀሚርካ ኣእምሮኻ ንዓለም ከመይ ገይሩ ከም ዝቕይራ ክትርኢ ኢኻ ነዚ ሎ ኦፍ ኣትራክሽን ወይ ሕጊ ስሕበት ዝበልካ ነገር ብጭቡጥ ንምርዳእ ንኣካላትካን ኣእምሮኻን ልክዕ ከም ሓደ ዓብዪ ናይ ሬድዮ ወይ ቴሌቪዥን መተሓላለፊ ጣብያ ወይ ትራንስሚሽን ታወር ጌርካ ሕሰብ ንስኻ ኣብ ኣእምሮኻ እትሕልፎም ሓሳባት ተራ ቃላት ወይ ንፋስ ኣይኮኑን ንሳቶም ናይ ባዕሎም ዝኾነ ዓብዪ ናይ ሞገድ ሓይሊ ኣለዎም ወይ ሳይንስታት ቫይብሬሽን ዝብልዎ ዓቕሚ ኣለዎም ሓደ ነገር ኣብ ኣእምሮኻ ደጋጊምካ ክትሓስቦ ከለኻ እቲ ሓሳብ ካብ ርእስኻ ወፂኡ ናብዛ ዓለም እዚ ይዝርጋሕ ልክዕ ከምቲ ናይ ሬድዮ ጣብያ ማለት እዩ ንኣብነት ኤፍኤም 98.1 ናይ ፈነወ ሞገድ ክዝርጋሕ ከሎ ንስኻ ብገዛኻ ኾንካ ሬድዮኻ ናብ 98.1 ክትስተኻኽሎ ከለኻ ነቲ ሙዚቃ ትሰምዖ ናብ 102.3 ተቐይርካዮ ግን ናይ ካሊእ ቻናል ዜና እዩ ዝመፀካ ኣእምሮኻ እውን ልክዕ ከምኡ እዩ 24 ሰዓት ሙሉእ ሞገድ ይዝርግሕ እዩ ዘሎ ኩሉ ግዜ ብዛዕባ ድኽነት ሕሰም ናይ ስራሕ ስእነት ሃገርና እኮ ተበላሸዐ ሰብ ሓሳዊ እዩ እናበልካ ትሓስብ እንተሊኻ ኣእምሮኻ ዘለዎ ፍሪኬንሲ ኣብቲ ናይ ሽግርን ጓህን ምምራርን እዩ ዘሎ እቲ ዓለም ድማ ነቲ ዘውፅኻዮ ሞገድ ርዩ ኦኬ እዚ ሰብዚ ኣብዚ ፍሪኬንሲ እዩ ዘለዎ ይብል እሞ ዝያዳ ሽግር ዝያዳ ሓሰውቲ ሰባትን ዝያዳ ናይ ቁጠባዊ ቁልውላዊ ዝፈጥሩ ፍጻመታትን ናብ ህይወትካ ከም ዝመፁ ይገብር ኣብዚ ግዜ እዚ ሓደ ዓብዪ ሕቶ ክትሓተኒ ትኽእል ኢኻ ስማዕ እስኪ ኣነ እኮ መዓልታዊ ሃፍታም ክኸውን ፅቡቕ መኪና ክሕዝ ሕጉስ ህይወት ክህልየኒ እየ ዝደሊ ፍጹም ንድኽነት ወይ ንሕማም ኣይደልዩን እየ ግን ንምንታይ ኣብ ህይወተይ እቲ ዘይደልዮ ሽግር ጥራሕ ደጋጊሙ ዘጋጥመኒ ኢልካ ትሓትት ኣለካ ትኸውን እዚ ሕቶ እዚ መብዛሕትኦም ሰባት ዘለዎም ዓብዪ ናይ መረዳእታ ክፍተት እዩ ዘርእየና እዛ መፅሓፍ ነዚ ሕቶ ትህበና መልሲ ኣዝዩ ዘገርም እዩ ሰባት ዘይደልይዎ ነገር ካብቲ ዝደልይዎ ነገር ንላዕሊ ስለ ዝሓስብዎን ስለ ዝጭነቕሎን እዩ ነቲ ዘየድልዮም ነገር ዝረኽብዎ እያ ትብለና ሎ ኦፍ ኣትራክሽን ወይ ሕጊ ስሕበት ሓደ ፍሉይ ባህሪ ኣለዎ ንሱ ድማ ኣይፋልን ኣይደልን ኣይኽእልን ኣይተሃበኒ ዝብሉ ቃላት ፈፂሙ ይርድኦን እዩ ንሱ ነቲ ኣብ ኣእምሮኻ ዘሎ ዓብዪ ምስሊ ወይ ድማ ኢሜጅ ጥራሕ እዩ ዘንብብ ንኣብነት ንስኻ ብሰንኪ ዘለካ ዕዳ ተጨኒቕካ ዋይ ኣነ እዚ ዕዳ ዝክጠፍአለይ ኣለዎ ዕዳ ክህልወኒ ኣይደልን ኢልካ ክትጭነቕ ከለኻ እቲ ሕጊ ስሕበት ነቲ ኣይደልን ዝብል ቃል ይሓኮሞ ነቲ ዕዳ ዝብል ቃልን ምስልን ጥራሕ ብዓብዩ ይሰምዖ ስለዚ ኦኬ እዚ ሰብ እዚ ብዛዕባ ዕዳ እዩ ዝሓስብ ዘሎ ይብል እሞ ዝያዳ ዕዳ ይህበካ ኣብዚ ፈተና ክወድቕ ኣይደልን እንተኢልካ
نتمودا زبل قال يزوسدو كقطع ايدلن انتلخا نتقطع زبل قال يسمعو قنفعك حزن يدلن انتلخا نتقنفع زبل موجد يسحبو سلازي دما مبزحتهم سبات كابت زفرحوا نجر كهاد مكفتو نخلو كل جزء تزفرحوا نجر أبقى يوم تقتيرو تصنحهم أبز خطفلت أزلك وسان نجر حدا سبب معلت بما خلاي كاب سوساشح كسب 17 حسابات إذا حسب حدا بحدا نزوم كلهم سوساشح حسابات كنكتاتلو من كنقوصاصرو من نخيل دو يمسلكا ازي فصمو يكالني كنقوصاصرو انت فتينا كواس كنصلل نخيل سلازي እቲ ኣድማስ ኣዝዩ ቀሊል መቆጻጸር መስርሒ ይዘበና ንሱ ድማ ስምዒታትና እዮም ስምዒትኻ ልክዕ ከም ናይ መኪና ዳሽቦርድ እዩ ኣብ መኪናኻ ዘይቲ ክውዳእ ከሎ ወይ ሞተር ክረስን ከሎ ናይ ቀይሕ መብራህቲ ምልክት የብርህ እዩ ስምዒትኻ እውን ናይ ኣእምሮኻ ምልክት እዩ ስምዒታት ኣብ ክልተ ዓበይቲ ክፋላት እዮም ዝምቀሉ እቲ ቀዳማይ ሰናይ ስምዒታት ወይ ጉድ ፊሊንግስ እንብሎም ከም ሓጎስ ፍቕሪ ተስፋ ምስጋና ዕግበት ሰላም እንትኾኑ እዞም ስምዒታት እዚኦም ኣብ ውሽጥኻ ክስምዑኻ ከለው ንእምሮኻ ክትከታተሎ ኣየድልየካን እዩ ምክንያቱ እቲ ስምዒት ባዕሉ ሕጂ ፅቡቕ ሓሳብ ትሓስብ ኣለኻ ኣብቲ ፅቡቕ ፍሪኩዌንሲ ኣለኻ እሞ ቀፅሎ ይብለካ ስለ ዘሎ እዩ እቶም ካልኣይ ድማ ሕማቕ ስምዒታት ወይ ባድ ፊሊንግስ እንብሎም እዮም እዚኦም ከም ጭንቀት ጓሂ ቅንኢ ፍርሒ ቁጣዐ በደለኛነት እዮም እዞም ስምዒታት እዚኦም ኣብ ውሽጥኻ ክስምዑኻ ከለው ድማ ሕጂ ሕማቕ ነገር ትሓስብ ኣለኻ እቲ ትዝርግሖ ዘለኻ ሞገድ ኣሉታዊ ስለ ዝኾነ ቀልጢፍካ ቀይሮ ኢሉ የጠንቀቐካ እዩ ሕማቕ ስምዒት ሒዝኻ ፅቡቕ ህይወት ክትሓስብ ፍጹም ኣይከኣልን እዩ ምክንያቱ ክልቲኦም ዝተፈላለዩ ሞገዳት ስለ ዝኾኑ እዩ ሕጂ ሰብ እናዲድካ ወይ ቁጠባዊ ፀገም ኣጋጢሙካ ስምዒትካ ተበላሽዩ ናብ ናይ ጭንቀት ዓለም ክትኣቱ ከለኻ እንታይ ክትገብር ኣለካ እዚ እዩ ትቁልፊ ሕቶ እዛ መጽሓፍ ሴክሬት ሺፍተርስ ወይ ናይ ስምዒት መቐየርታት ዝበሃሉ ቀለልቲ ስጉምታት እያ ትህበና ስምዒትካ ክበላሸ ከሎን ሕማቕ ስምዒት ክስምዐካ እንከሎ ብሓይሊ ብስሩዕ ጭንቀት የብለይን እናበልካ ምስ ገዛ ርእስኻ ክትበኣስ የብልኻን ኣብ ክንድኡ ነቲ ፍሪኩዌንሲ ክትቕይሮ እዩ ዘለካ ነዚ ንምቕያር ድማ እንታይ ክትገብር ትኽእል እቲ ሓደ ኣዝዩ ደስ ዝብል ናይ ቀደም ናይ ቁልዕነትካ ተዘክሮታት ምሕሳብ እዩ ወይ ድማ ንነፍስኻ ዘረስርስ ጽቡቕ ሙዚቃ ምስማዕ ክኸውን ይኽእል እዩ ወይ ናብ ሓደ ትፈትዎ ብሉዝ ሰብ ደው ኢልካ ምዕላል ወይ ናብ ሓደ ትፈትዎ ብሉዝ ሰብ ደው ኢልካ ምዕላል ሓደ ዘስሕቕ ቪድዮ ወይ ናይ ኮሜዲ ቪድዮ ምርኣይ ወይ ድማ ተፈጥሮ ከም ኣዕዋፍ ኣእዋም ሰማይ ለኢኻ ምድናቕ ክኸውን ይኽእል እዩ እዞም ንኣሽቱ ነገራት እዚኦም ኣብ ውሽጢ ሓደ ደቂቕ ናይ እምሮኻ ሞገድ ካብቲ ዝነበሮ ናይ ሕማቕ ስምዒት ናብ ጽቡቕ ፍሪኩዌንሲ ክቕይርዎ ይኽእሉ እዮም እቲ ሞገድ ምስ ተቐየረ ድማ እቲ ትረኽቦ ውፅኢት ሽዑ እዩ ዝቕየር ሕጂ ናብቲ ዋና ናይ ስራሕ ክፍሊ ክንመጽእ ኢና ጽቡቕ እዚ ፍልስፍና እዚ ተረዲእካ ኣሎ ግን ከመይ ጌርካ ኢኻ ትደልዮ ነገር ብጭቡጥ ናብ ኢድኻ ክተምፅኦ ትኽእል ዝብል ንርኢ ሮንዳ በርል ነዚ ነገር እዚ the creative process ትብሎ እዚ መስርሕ እዚ ካብቲ ናይ ዛንታ መፅሓፍቲ ንፈልጦ ናይ ኣላዲንን ናይ ማጂክ መብራህትን ወይ ድማ ኣላዲንስ ላምፕ ታሪክ ዝተወሰደ እዩ ኣብቲ ታሪክ ኣላዲን ነታ መብራህቲ ሕኽኽ ከብላ ከሎ ሓደ ዓብዪ ጂኒ ካብ ውሽጣ ወፂኡ ትእዛዝካ ባህገ እዩ ወይ your wish is my command ይብሎ እቲ ጂኒ እዚ ነገር እዚ ዓብዪ እዚ ነገር እዚ ኣይከኣልን ወይ ከዓ ንድኽነትካ ክትቕይሮ ይትኽእልን ኢኻ ኢሉ ይከራኸሮን ኣላዲን ዝሓተቶ ኩሉ ነገር እዩ ዘምፀሉ እታ መፅሓፍ እትብለና እውን እቲ ጂኒ ማለት እዛ ዓለም ወይ ድማ ዩኒቨርስ ወይ ድማ ሕጊ ስሕበት እዩ ንስኻ ድማ ኣላዲን ኢኻ እያ ትብለና ዝሓተትካዮ ኩሉ ትእዛዝካ ባህገ እዩ ከምፀልካ ድልው እዩ ነዚ ነገር ንምግባር ድማ ሰለስተ ቀለልቲ ስጉምትታት ኣለውካ ትብለና እቲ ቀዳማይ ስጉምቲ ንዓለም እንታይ ከም እትደሊ ትእዛዝ ምሃብ እዩ ኣብዚ ክትፈልጦ ዘለካ ነገር ንጹር ወይ ክሊር ክትኸውን ኣለካ ናብ ሓደ ሬስቶራንት ኺድካ ንዌይተር ምግቢ ምፀለይ ጥራሕ እንተኢልካዮ ንሱ እንታይ ከም ዘምፀልካ ይፈልጥን እዩ ይደናገፅ ንስኻ እውን ትጠሚ ካብቲ ሜኑ ርኢኻ ብንጹር ናይ በጊዕ ጥብሲ ብሰላጣ ምፀለይ ክትብል ኣለካ ኣብ ህይወትካ እውን ከምኡ እዩ ሃብታም ክኸውን እደሊ ጥራሕ ኣይትበል ምክንያቱ ሃፍቲ ኣንጻራዊ እዩ ስለ ዝኾነ ግልፂ ኾንካ ክንዲ ዝመጠን ገንዘብ እዩ ዘድልየኒ ንበል ጽቡቕ ገዛ ደሊ ጥራሕ እውን ኣይትበል እቲ ገዛ ክንደይ ክፍልታት ኣለዎ ሕብሩ እንታይ እዩ ኣበየናይ ሰፈር ኸ እዩ ዝርከብ ነዚ ኩሉ ዝርዝር ነገር ኣብ ጻዕዳ ወረቐት ብንጹር ፀሓፎ ክትፅሕፎ ከለኻ ድማ ብግዜ ህልው ወይ
present tense ጌርካ ጽሓፎ ከም ዘለካ ሓሲብካ ሕጂ ዝነገር እዚ ስለ ዘለኒ ብጣዕሚ ሕጉስን የመስግንን እየ ኢልካ ጽሓፎ እቲ ካልኣይ ስጉምቲ ድማ እቲ ዝሓተትካዮ ነገር ከም ዝረኸብካዮን ናትካ ከም ዝኾነን ጌርካ ብምሉእ ልብኻ ምእማን እዩ እዚ ማለት ኣብ ውሽጥኻ ንእሽተይ ጥርጣረ እውን ክትህሉ የብላን ልክዕ ከም ናይ ኦንላይን ዕዳጋ ጌርካ ሕሰቦ ካብ ኣማዞን ሓደ ዓቢ ቴሌቪዥን ወይ ድማ ስልኪ ኣዚዝካ እቲ ዘድሊ ክፍሊት ምስ ፈጸምካ ገዛኻ ኣቲኻ እታ ቲቪ ብሓቂ ክትመጽእ ድያ ወይ ኣይመጽኡን እኮ ዝኾኑ ኢልካ ኣይትጭነቕን ኢኻ እቲ ኣቕሓ ገና ገዛኻ ከይበጽሐ ከም ዝመጽእ 100% ተኣምንን ትጽበዮን ኢኻ እቲ ዓብዪ ጌጋ ኣብዚ እዩ ዘሎ ሰባት ክህፍትም ይደሊ እየ ይብሉ እሞ ቀፂሎም ግን ከመይ ገይረ እዩ ክህፍትም ናይ ሃገርና ቁጠባ ወዲቑ እዩ ዘሎ ኣነ ድማ ስራሕ የብለይን እናበሉ ይጭነቑ እቲ ከመይ ወይ ድማ ሃው ዝብል መንገዲ ናይቲ ኣድማስ ወይ ዩኒቨርስ ስራሕ እዩ ናትካ ስራሕ እቲ እንታይ ዝብል ድሌትካ ምፍላጥን 100% ድማ ምእማንን ጥራሕ እዩ ሳልሳይ ናይ መወዳእታን ስጉምቲ ድማ ምቕባል እዩ እዚ ማለት እቲ ዝሓተትካዮ ነገር ሕጂ ብጭቡጥ እንተዝመፀካ ኣብ ውሽጥኻ እንታይ ዓይነት ሓጎስን ስምዒትን ተሰምዐካ ነይሩ ኢልካ ሓሲብካ እቲ ስምዒት እሱ ምርካብ ማለት እዩ እዚ ነገር እዚ ኣብ ገና ብኢልካ ከይኣተወ እቲ ዓወት ስምዒት ኣብ ውሽጥኻ ክስምዐካ ኣለዎ ነቲ ነገር ገና ብዓይንኻ ከይረኸብካዮ እዚ ነገር ስለ ዝሃብካኒ የመስግነካ ኣለኹ ኢልካ ካብ ልብኻ ክትሕጎስ ኣለካ ካብኡ ኣእምሮኻ ምስ ናይ ሃብቲ ፍሪኩንሲ ሓደ ዓይነት ይኸውን እሞ እቲ ነገር ብፍጥነት ናብ ህይወትካ ይመጽእ እቲ ናይ ፈጠራ መስርሕ ወይ ምሕታት ምእማንን ምቕባልን ብዝለዓለ ፍጥነት ክሰርሕ እንተደሊኻ መዓልታዊ ክትጥቀመሎም ዘለውኻ ክልተ ኣዝዮም ሓያላት መሳርሕታት ኣለዉ ንሳቶም ድማ ምስጋና ወይ ግራቲቱድን በኣእምሮ ምስኣል ወይ ቪዥዋላይዜሽንን እዮም መብዛሕትኡ ግዜ ሰባት ኣብ ህይወቶም ዘጋጥሞም ዓብዪ ዕንቅፋት ኩሉ ግዜ እዚ ጎዲልኒ እዚ የብለይን ገንዘብ የብለይን ዕድል የብለይን እናበሉ ኣብቲ ዘይብሎም ነገር ጥራሕ ምትኳሮም እዩ ኣብ ዘይብልካ ነገር ክተተኩር ከለካ ድማ ሕጊ ስሕበት ዝያዳ ስእነትን ዝያዳ ጉድለትን እዩ ዘምፀልካ እዛ መፅሓፍ ግን ሕጂ ኣብ ዘለኻዮ ኩነታት ኮንካ ነቶም ዘለውካ ንኣሽቱ ነገራት ተመስግን እያ ትብለና ንዘለካ ጥዕና ንትሰትዮ ዘለካ ማይ ንዘለውካ መሓዙት ንትነብረሉ ዘለካ ገዛ ክተመስግን ከለካ ኣእምሮኻ ብቕፅበት ካብ ናይ ስእነት ኣተሓሳስባ ወይ ስካርሲቲ ናብ ናይ ምልኣት ኣተሓሳስባ ወይ ኣባንዳንስ ዝቕየር ኣብዛ መፅሓፍ እዚኣ ሓደ ዘገርም ታሪክ ኣሎ ንሱ ድማ እቲ ናይ ምስጋና እምኒ ወይ the gratitude stone ዝበሃል ታሪክ እዩ ሓደ ሊቅ ዝኾነ ሰብ ሓንቲ ንእሽቶ እምኒ ካብ መሬት ኣልዒሉ ኣብ ጅቡኡ ገበራ መዓልታዊ ነታ እምኒ ኣብ ጅቡኡ ክትንክፋ ከሎ ወይ ካብ ጅቡኡ ከውፃኣ ከሎ ኣብ ህይወቱ ዘለው ጽቡቕ ነገራት ዘኪሩ ካብ ልቡ የመስግን ነበረ ሓደ መዓልቲ ካብ ኣፍሪካ ዝመፀ መሓዝኡ ነቲ ዝገብሮ ርዩ እዚኣ እንታይ ኢሉ ሓተቶ እዚኣ ናይ ምስጋና እምነ እያ ህይወተይ ድማ ቀይራቶ እያ ኢሉ ይዕለለሉ እቲ ኣፍሪካዊ መሓዝኡ ናብ ሃገሩ ምስ ተመለሰ ወዱ ብናይ ኩሊት ሕማም ክመውት ቀሪቡ እዩ ነይሩ እቲ ኣፍሪካዊ ብቐልጢፉ ናብቲ መሓዝኡ ደው ኢሉ ደጀኻ ሓንቲ ናይ ምስጋና እምኒ ስለደለ ኢሉ ሓተቶ ካብኡ እቲ ሰብኣይ 3 እማን ለኣኸሉ እሞ እቲ ኣቦ ነቲ እማን ሒዙ መዓልታዊ ንጥዕና ወዱ ካብ ልቡ የመስግን ነበረ እቲ ዘገርም ድማ ድሕሪ ቁሩብ መዓልትታት እቲ ቆልዓ ካብ ሓደገኛ ሕማም ሙሉእ ብምሉእ ሓወየ እዚ ዘርእየና ምስጋና ተራ ቃል ዘይኮነስ ዓብዪ ናይ ፈውሲ ዓቕሚ ከም ዘለዎ እዩ እቲ ካልኣይ ሓያል መሳርሒ በእምሮ ምስኣል ማለት እቲ ክትበፅሖ እትደሊ ቦታ ክትሕዞ እትደሊ ገንዘብ ወይ ክትረኽቦ እትደሊ ነገር ድሮ ከም ዝረኸብካዮ ጌርካ ኣብ ውሽጢ ኣእምሮኻ ልክዕ ከም ሓደ ፊልም ጌርካ ምርኣይ ማለት እዩ ሳይንስ ከም ዘረጋገፆ ኣእምሮና ኣብ መንጎ ብጭቡጥ ብዓይንና እንሪኦ ነገርን ብሓሳብና ብንጹር ዝሰኣልናዮን ዘሎ ፍልልይ ፈፂሙ ይፈልጥን እዩ ሕጂ ንኣብነት ዓይንኻ ዓሚትካ ለሚን ቆሪፅካ ኣብ ኣፍካ ከም ዘእትኻያ ጌርካ እንተሓሲብካ ወላ እታ ለሚና ኣብ ኣፍካ ከእትኻያ እውን ኣፍካ ማይ ይመልእ እዩ ምክንያቱ ኣእምሮኻ ነቲ ምስሊ ከም ሓቀኛ ነገር ገይሩ ስለ ዝወስዶ እዩ ኣብዛ መፅሓፍ ናይ ጆን ኣሽራፍ ታሪክ ዓብዪ ኣብነት እዩ ጆን ሓደ ግዜ ሓድሽ ገዛ ምስ ገዝአ ዓበይቲ ሳጹናት ይፈትሕ ነይሩ ኣቦይ እዚ ሳጹን እንታይ እዩ ኢሉ ሓተቶ ጆን ድማ እዚ ናይ ሕልሚ ሰሌዳይ ወይ ቪዥን ቦርድ እዩ በሎ ቪዥን ቦርድ ማለት እቲ ክትገዝኦ እትደሊ ገዛ መኪና ክትበፅሖ እትደሊ ሃገር ካብ መጽሔት ቆሪፅካ እትልጥፈሉ ሰሌዳ እዩ ጃን ነቲ ናይ ቀደም ቪዥን ቦርዱ ካብቲ ሳጹን ኣውፅኡ ክሪኦ ከሎ ግን ብንብዓት ተውሓጠ ምክንያቱ እንታይ ይመስለካ ቅድሚ 5 ዓመት ካብ መጽሔት ቆሪፁ ሓደ መዓልቲ ክገዝኦ እየ ኢሉ ኣብቲ ሰሌዳ ዝለጠፎ ናይ ቪላ ምስሊ ነይሩ
تحجي ገዚእዎ ዘሎ ገዛ ድማ ልክዕ 100% ሓደ ዓይነት ሕብሪ እቶም ቀረብኡ ዘለኦም ከይተረፈ ልክዕ ኣብቲ ስእሊ ዝነበረ ገዛ እዩ ነይሩ። ጆን ገና ከይረኸቦ ከሎ መዓልታዊ ኣብ እምርኡ ይስእሎ እዩ ነይሩ። ሕጊ ስሕበት ልክዕ ናብቲ ገዛ እሱ መሪሑ እትይዎ። ብተወሳኺ ብዛ መጽሓፍ ኔቪል ጎዳርድ ዝበሃል ፈላስፋ ዘምጽኦ ሓደ ምስጢራዊ ስልቲ ተላልየና። ንሱ ድማ ምሸት ቅድሚ ምድቃስኻ ነታ ዝውዓልኻያ መዓልቲ ምልስ ኢልኻ ክትሓስብ ከለኻ ሓደ ዘይሰለጠካ ወይ ዘሕዘነካ ፍጻመ ንኣብነት ምስ ሓለቓኻ ምባእስኻ ወይ ስራሕ ምስኣን እንተጋጢሙካ ነቲ ፍጻመ ልክዕ ከምቲ ዘጋጠመካ ጌርካ ይትሕሰቦ። ኣብ እምሮኻ ነቲ ታሪክ ቀይሮ እቲ ሓለቓኻ ክጨቓጨቐካ ወይ ክበኣሰካ ከሎ ዘይኮነስ መፂኡ ብጣዕሚ ጽቡቕ ስራሕ ኢኻ ሰሪሕካ እዩ ከም ዝነገረካን ከም ዘሐጎሰካን ጌርካ በእምሮኻ ሓዱሽ ፊልም ስራሕ። ነዚ ክትገብር ከለኻ ነቲ ኣብ ኣካላትካ ዝነበረ ኣሉታዊ መለኻኽት ኣጥፊእኻ ንጽባሓይቱ ጽቡቕ ነገር ክመፀካ መገዲ ኢኻ ትኸፍት ዘለኻ። ሕጂ ድማ ናብቲ መብዛሕተና ሰባት ክንሰምዖ ንደሊ ክፍሊ ክንመጽእ። ንሱ ድማ ገንዘብ ናብ ህይወትካ ንምስሓብ መጀመርታ ክትቕይሮ ዘለካ ነገር ኣብ ውሽጢ ኣእምሮኻ ሱር ሰሪዱ ዘሎ ናይ ስእነት ኣተሓሳስባ ወይ ስካርሲቲ ማይንድሴት እዩ። መብዛሕትኦም ሰባት ወፃኢታት ክመጾም ከሎ ወይ ሓደ ክቡር ነገር ክርእዩ ከለዉ ዋይ እዚ ክባር እዩ ዓቕመይ ኣይኮነን ገንዘብ ካበይ ከምፅእ እዮም ዝብሉ። ነዚ ክትብል ከለኻ ንእምሮኻን ንዓለምን እትልእኾ ዘለኻ ትእዛዝ ኣነ ድኻ ዓቕመ የብለይን ዝብል እዩ። ስለዚ እቲ ዓለም ድማ ዝያዳ ድኽነት የምፀልኻ። ስለዝኾነ እቲ ምስጢር እንታይ እዩ? ሓደ ክቡር ነገር ክትርኢ ከለኻ ኣነ ነዚ ነገር እዚ ክገዝኦ ይኽእል እየ ብስሩ ናተ እዩ ኢልኻ ኣብ እምሮኻ ትድቆ። መዓልታዊ ወይ ወርሓዊ ናይ ስልኪ፣ ናይ መብራህቲ፣ ናይ ኪራይ ወይ ናይ ባንክ ዕዳ ወረቐት ክመፀና ከሎ መብዛሕትና ሰባት እዚ ናይ ዕዳ ወረቐት ኣቢድና ክኣቱ ከሎ ቃንዛ ሕርቃንን ጭንቀትን ይስምዐና። ዋይ እንደገና ቢል መፂን ንብል። እቲ መጽሓፍ ግን ሓደ ዘገርም ስልቲ ዝምህረና። እቲ ቢል ክመፀካ ከሎ ነቲ ወረቐት ሒዝኻ እዚኦም እኮ ንዓይ መብራህቲ ስለ ዝሃውኒ ስልኪ ክጥቀም ስለ ዝገበሩኒ እዮም ወረቐት ሰዲዶምለይ ዘለዉ ኢልኻ ነቶም ትካላት ተመስግን። ቀፂልካ ድማ ነቲ ቢል ክትኸፍለሉ ትኽእል ብዙሕ ገንዘብ ዝሓዘ ናይ ባንኪ ሕሳብ ከም ዘለካ ጌርካ ሕሰብ። ካብኡ ብደስታን ብፍሽኽታን ድማ ክፈሎ። ገንዘብ ካብ ኢድኻ ብደስታ ክወፅእ ከሎ ዕፅፍ ኮይኑ እዩ ዝምለስ። ካልእ ኣዝዩ ዓብዪ ናይ ገንዘብ ምስጢር ድማ መሃብ ወይ ጊቪንግ እዩ። ገሊኦም ሰባት ገንዘብ የብለይን ከመይ ገይረ እየ ንሰባት ዝህብ ይብሉ። ግን ገንዘብ ንሰባት ወይ ንዘድልዮም ሓገዝ ክትህብ ከለኻ ዋላ ካብታ ዘለትካ ንእሽቶ እኳ ትኾነት ብምስጢር ንዓለም እትልእኾ ዘለኻ ሓያል መልእኽቲ ግን ኣነ እኮ ሃብታም እየ እኹል ገንዘብ እዩ ዘለኒ ተሪፍኒ እውን እዩ ዘሎ ኢኻ ትብል ዘለኻ። እዚ ስምዒት እዚ ድማ ዝያዳ በረከትን ሃፍትን ናብ ህይወትካ ይስሕብ እዩ። ኣብዚ ክተስተውዕለሉ ዘለካ ነገር ግን ንሰባት ክትህብ ከለኻ ብናይ መስዋዕቲ ወይ የብለይን ግን ክህበለኒ ዝብል ስምዒት ዘይኮነስ ካብ ልብኻ ብዝመፀ ፍቕርን ሓጎስን ክኸውን ኣለዎ። ሕጂ እቲ ናይ ገንዘብን ምስጋናን ሓይሊ ብሰፊሑ ተንቲናዮ ኣለና። ቀፂልና ድማ ብዛዕባ ዝምድናታት ኢና ክንርኢ። ገንዘብ ጥራሕ ምህላይ ንበይኑ ሙሉእ ሓጎስ ይህብን እዩ። ህይወትና ብሓቂ ክትፅብቕን ትርጉም ክህልዋ እንተኮይኑ ፅቡቕ ናይ ፍቕሪ ናይ ስድራ ቤትን ናይ መሓዙትን ዝምድናታት ክህልወና ኣለዎ። መብዛሕትኦም ሰባት ኣብ ዝምድናታቶም ዓብዪ ሽግር የጋጥሞም እዩ። ንምንታይ መስለካ? ምክንያቱ ኩሉ ግዜ ካብ ካልኦት ሰባት ጥራሕ ፍቕርን ሓጎስን ክረኽቡ ስለ ዝፅበዩ እዩ። እዛ መጽሓፍ እዚኣ ሓደ ዓብዪ ምስጢር እያ ትነግረና። ሰባት ከመይ ገይሮም ክሕዙኻ ከም እትደሊ ሕሰብ እሞ ካብኡ ንገዛእ ርእስኻ ከምኡ ጌርካ ሓዛ እያ ትብለና። ንስኻ ንባዕልኻ ዘይትፈትዋ ኩሉ ግዜ ኣብ ድኽመታትካ ተተኩርን ኣነ እኮ ሕማቕ እየ ኣነ እኮ ሰብ ይፈትወንን እዩ እናበልካ ንገዛእ ርእስኻ ተናእስ እንትኾንካ እቲ ዓለም ንባዕልኻ ዘለካ ፍሪኩንሲ እዩ ዝያዳ ዘናእሱኻን ዘይፈትውኻን ሰባት እዩ ናብ ህይወትካ ዝሰደልካ። ንገዛእ ርእስኻ ፍቕርን ክብርን ክትህብ ከለኻ ግን እቲ ዓለም ንዓኻ ዝስማዕማዕ ዓብዪ ፍቕሪ ዘለዎም ሰባት እዩ ዘምፀልካ። ኣብ ዝምድናታትካ ዘጋጥም ካልእ ዓብዪ ጌጋ ድማ ኩሉ ግዜ ኣብ ጌጋታትን ድኽመታትን ናይቲ መጻምድትና ወይ መሓዛና ምትኳር እዩ። ንሱ እኮ ይሰምዓንን እዩ ንሳ እኮ ትቁጣዕ እያ እናበልካ ክትሓስብ ከለኻ ሕጊ ስሕበት ነቲ ክልቲኢኹም ዘለኩም ናይ ርክብ ፀገም ብዝለዓለ ሓይሊ ከም ዝዓቢ እዩ ዝገብሮ። እቲ መፍትሒ እንታይ ይመስለካ? ካብ ሎሚ ጀሚርካ ሓንቲ ንእሽተይ ደብተር ሓዝ እሞ ብዛዕባቶም ትፈትዮም ሰባት በዓልቲ ቤትካ በዓል ገዛኺ ወይ መሓዛኻ ፍቕረኛኻ ክኾን ይኽእል ዘለዎም ጽቡቕ ባህርያት ዘሕለፍኩሞም ጥዑማት ግዜታት ጥራሕ ብዝርዝር ፀሓፎም። ንሱ እኮ ሓላ እዩ ንሳ እኮ ፍሽኽ ትብል ከላ ኣዝያ እያ ትሐጉሰኒ ኣዝያ እያ ትስሕበኒ እናበልካ ነቶም ጽቡቕ ጎንታት ጥራሕ ክተመስግኖም ኣለካ። ነቶም ጽቡቕ ጎንታቶም ጥራሕ ክተመስግነሎም ከለኻ
እቶም ሕማቃት ዝነበሩ ባህርያቶም ብተኣምር ክጠፍኡ እዮም እቶም ጽቡቓት ጎንታቶም ድማ ብዕጽፊ ክዓብዩ ክትሪኦም ኢኻ ምኽንያቱ ኣተሓሳስባኻ ካብ ጥርዓንን ምንጽርጻርን ናብ ምስጋና ስለ ዝቐየርካዮ እዩ ቀፂልና ድማ ናብቲ ካብ ኩሉ ዝዓበየ ሃብቲ ደቂ ሰባት ኢና ክንመጽእ ንሱ ድማ ጥዕና እዩ እዛ መጽሓፍ ዘገርም ሓቂኣ ትነግረና ኣእምሮና ንኣካላትና ናይ ምፍዋስን ፍጹም ጥዕና ናይ ምስላጥን ዓብዪ ተፈጥሯዊ ሓይሊ ኣለዎ ትብለና ኣብ ሕክምናዊ ሳይንስ ብሰፊሑ ዝፍለጥ ፕላሴቦ ኢፌክት ዝበሃል ነገር ኣሎ ንሰባት ሓደ ግዜ ሓደገኛ ሕማም ሒዝዎም ከሎ ሓኻይም ሓቀኛ መድሓኒት ኣብ ክንዲ ምሃብ ናይ ሽኮር ክኒን ወይ ድማ ሱጋር ፒል ይህብዎም እሞ እዚ ሓድሽ ዝመፀን ኣዝዩ ሓያል መድሓኒትን እዩ ብኣግባቡ ጥራሕ ውሰዶ እምበር ክትሓዊ ኢኻ ይብልዎም እቶም ሰባት እቲ መድሓኒት ከም ዘሕውዮም 100% ዓሚቕ እምነት ስለ ዘሕድሩ ኣካላቶም ባዕሉ ተፈዊሱ ሙሉእ ብሙሉእ ይሓዊ እዮም እዚ ዘርእየና እቲ ዘሕውዮም እቲ ናይ ሽኮር ክኒን ዘይኮነስ ኣብ ውሽጢ ኣእምሮኦም ዝነበረ ናይ ምሕዋይ ዓሚቕ እምነት ወይ ብሊፍ እዩ ኣብዛ መጽሓፍ እዚኣ ሓደ ዘደንቕ ታሪክ ኣሎ ንሱ ድማ ታሪክ ሞሪስ ጉድማን እዩ ሞሪስ ኣብ 1981 ዓመተ ምህረት ናይ ነፋሪት ሓደጋ ኣጋጢምዎ ሙሉእ ብሙሉእ ኣካላቱ ተሰባበረ ናይ ሕቁ ዓጽሙ ዓንዩን ናይ ምትንፋስ ትቦኡ እውን ተበላሸወ ብሓፂሩ ክዛረብ ክበልዕ ክንቀሳቐስ ወይ ዓይኑ ካብ ምጥማት ወፃኢ ፈጺሙ ክሰርሕ ይኽእልን ነይሩ ሓኻይም ሪኦም እዚ ሰብዚ ህይወቱ ሙሉእ ብሙሉእ ናይ መተንፈሲ ማሽን ተደጊፉን ምንቅስቓስ ከይከኣለን ልሙስ ኮይኑ ክነብር ኢሎም ተስፋ ቆረፁሉ ሞሪስ ግን ናይ ሓኻይም ሓሳብ ብፍጹም ኣይተቐበሎን ንሱ ኣብ ውሽጢ ኣእምሩ ሓንቲ ራእይ ጥራሕ ሰኣለ ኣብታ ትመጽእ ዘላ ናይ ልደት በዓል ወይ ክሪስማስ ካብዚ ሆስፒታል እዚ ብእግረይ ተስየ ክወፅእ እየ ዝብል እዩ ነይሩ መዓልታዊ ከይተሰላቸየ ድማ ብሓሳቡ ብእግሩ ክጓዓዝ ከሎ ሳንቡኡ ባዕሉ ከተንፍስ ከሎ ይስእል ነበረ ኣእምሩ ነዚ ምስሊ እዚ ሒዙ ናብ ዘይተጸበዩ ናይ ፈውሲ ሓይሊ ተቐየረ እቲ ዘገርም ነገር ድማ ድሕሪ ቁርብ ኣዋርሕ ብሳንቡኡ ባዕሉ ከተንፍስ ጀመረ ኣካላቱ ተኣምር ብዝመስል ኣገባብ ድማ ተኣኻኸበ ልክዕ ከምታ ኣብ ኣእምሩኡ ዝሰኣላ ድማ ኣብታ ናይ ልደት በዓል ካብ ሆስፒታል ብእግሩ ተስኡ ወፀ ስለዚ ድማ ሞሪስ ተኣምረኛ ሰብ ተባሂሉ ዝጽዋዕ እዛ መጽሓፍ ከም እትብሎ ሕማም ኣብ ሓደ ሕጉስ ሰላም ዘለዎ እምሮ ክነብረ ይኽእልን እዩ ሓደ ካብቲ ዝዓበየ ናይ ፈውሲ መሳርሒ ድማ ሰሓቕ እዩ ሓንቲ ናይ ማህፀን ካንሰር ዝሓዛ ሰበይቲ ነዚ ሚስጥር ዝምስ ሰምዐት ብዛዕባ እቲ ሕማማ ምሕሳብ ደው ኣቢላ ኣብ ክንድኡ መዓልታዊ ኮሜዲ ፊልምታት ጥራሕ እናረኣየት ሰዓታት ሙሉእ ትስሕቕ ነበረት ድሕሪ 3 ወርሒ ናብ ሓኪም ከይዳ ክትምርመር ከላ ድማ እቲ ካንሰር ካብ ኣካላታ ሙሉእ ብሙሉእ ጠፊኡ ተረኸበ ምስሓቕ ንኩሉ ኣሉታዊ ኢነርጅን ጭንቀትን ካብ ውሽጥና ስለ ዘውፅኦ ኣካላትና ባዕሉ ንባዕሉ ክሓዊ ዝገብሮ ሕጂ ድማ እዛ መጽሓፍ ካብቲ ናይ ውልቀ ሰብ ህይወት ወፅያ ናብቲ ዝዓበየ ናይ ዓለምና ምስሊ እያ ትወስደና ኣብ ዜናታት ኣብ ማሕበራዊ መራኸብታት ኩሉ ግዜ ብዛዕባ ኩናት ድኽነት ዓፀቦ ሕማም ፀገም ጥራሕ ኢና ንሰምዕ መብዛሕትኦም ሰባት እዚ ነገር እዚ ክቕይሩ ስለ ዝደልዩ ኣንጻር ኩናት ንቃለስ ኣለና ኣንጻር ድኽነት ንቃወም ኣለና ይብሉ እዛ መጽሓፍ ግን ሓደ ኣንፈት እያ ተርእየና ሓደ ነገር ክትቃወሞ ከለኻ ወይ ኣንቲ ሳምቲንግ ክትኸውን ከለኻ ብዝያዳ ሓይሊ ኢኻ ትህቦ ዘለኻ ምኽንያቱ ክትቃወም ከለኻ ኣተሓሳስባኻን ስምዒትኻን ሙሉእ ብሙሉእ ኣብቲ ኩናት ወይ ድኽነት ዝብል ቃል እዩ ዘተኩር ዘሎ ሎ ኦፍ ኣትራክሽን ወይ ድማ ሕጊ ስሕበት ድማ ነቲ ተተኩረሉ ዘለኻ ጉልበት ርዩ ዝያዳ ኩናትን ዝያዳ ድኽነትን እዩ ናብ ህይወትካ ዘምፅእ ማዘር ትሬዛ ነዚ ሓቂ እዚ ኣዝያ ትርድኦ እያ ነይራ ንሳ ሓደ ግዜ ሰባት መፅኦም ኣንጻር ኩናት ዓብዪ ናይ ተቃውሞ ሰልፊ ስለ ዘለና በጃኺ ምሳና ተሰለፍ በልዎ ናታ መልሲ ግን ኣይፋል ኣንጻር ኩናት ንዝግበር ሰልፊ ትፀውዕን እንተደኣ ንሰላም ዝድግፍ ወይ ድማ ፕሮፒስ ዝግበር ሰልፊ ሃልዩ ግን ቀዳመይት ኮይነ ክስለፍ እየ ኢላቶም ኣብዚ ናይ ማዘር ትሬዛ ተሓሳስባ እቲ ፍልልይ ተረዲእካ ድዩ ኣብ ክንዲ ኣብቲ ዘይንደልዩ ነገር ወይ ኩናት ምእማን ኣብቲ ንደልዮ ነገር ወይ ሰላም ምትኳር መፍትሒ ምዃኑ ትፈልጥ እያ ነይራ ገሊኦም ሰባት ኣብዚ ዓለም እዚኣ እኹል ሃብቲ የለን ንዑይ ሰብ ዝበኣስን ዝቃለሱን እዮም ዝብሉ እዚ ግን እቲ ናይ ስእነት ኣተሓሳስባ እዩ እቲ ሓቂ ግን ዓለምና ወይ ዩኒቨርስ ተጠቒምካ ዘይውዳእ ማእለያ ዘይብሉ ናይ ፀጋታትን ናይ ሓሳባትን ናይ በረከትን ምንጭ እያ ሓደ ሰብ ሃብታም ስለ ዝኾነ ካብ ናይ ካልእ ሰብ ዝጎደለ ነገር ፈፂሙ የለን ንኩሉ ቢልዮናት ህዝቢ ዓለምና ዝኣክል ማእለያ ዘይብሉ ሃፍትን ሓጎስን ኣሎ ስለዚ
ኣብ ውድድር ዘይኮነስ ኣብ ናይ ምፍጣር ወይ ክሪኤሽን ኣእምሮ ክንነብር እዩ ዘለና ስማዕ እስኪ ንስኻ ብሓቂ መን ምዃንካ ሓሲብካ ዶ ትፈልጥ መብዛሕትኡ ግዜ ሰባት ንባዕሎም ኣነ ስመይ እገለ ይበሃል ዕድመይ ክንድዚ እዩ እገለ ዝበሃል ትካል ድማ ኣለኒ ኢሎም እዮም ዝገልጹ እዚ ግን እቲ ኣብ ደገ ዝረአ ምስሊ ጥራሕ እዩ ኳንተም ፊዚክስ ዘምጽኦ ዘደንቕ ሳይንሳዊ ሓቂ ግን ኣብዚ ዓለም እዚኣ ዘሎ ኩሉ ነገር እቲ እተተንፍሶ ዘለኻ ንፋስ እቲ ሒዝካዮ ዘለኻ ስልኪ እቶም ኣብ ሰማይ ዘለዉ ከዋኽብቲ ሕሉፍ ሓሊፉ እውን እቲ ናትካ ኣካላትን ኣእምሮን ኩሉ ካብ ሓደ ዓይነት ኢነርጂ ተፈጢሩ እዩ ዝብል እዚ ኢነርጂ እዚ ድማ መወዳእታ የብሉን ኣይመውትን ኣይጠፍእን ቅርጹ ጥራሕ እዩ ዝቕይር ንስኻ ናይዚ ዓለም እዚ ዓብዪ ኣካል ኢኻ ኣብ ውሽጥኻ ዘሎ እምራዊ ሓይሊ ድማ ደረት የብሉን ንስኻ ብኣምሳል ኣምላኽ ዝተፈጠርኻ ናይ ገዛ ርእስኻ ህይወት ክትሰርሕ ሙሉእ ስልጣን ዝተዋህበካ ኢኻ መብዛሕትኦም ሰባት ንምንታይ እዮም ክዕወቱ ዘይኽእሉ ምክንያቱ ታሪክካ ክትፅሕፍ ከለኻ ኩሉ ግዜ ነቲ ናይ ትማሊ ጌጋታትካ ፍሽለታትኻን ቃንዛኻን ሒዝካ ስለ ትጓዓዝ እዩ ኣነ እኮ ካብ ብቁልዕነተይ ከም ዝበዲሎም ኣነ እኮ ናይ ቀደም ስራሐይ ከሲረ እየ ኣነ እኮ ድኻ ስድራ ቤት እዮም ዘለውኒ ክዕወት ኣይኽእልን እየ እናበልካ ንገዛ ርእስኻ ተኣስራ ስለ ዘለኻ እዩ እዛ መፅሓፍ ግን ሓደ ዓብዪ ብስራት እያ ትነግረና ናይ ትማሊ ታሪክካ ሕጂ ሓይሊ የብሉን ሓይሊ ዘለዎ እቲ ሕጂ ኣብዛ ሰዓት እዚኣ ኣብዛ ደቂቕ እዚኣ ኣብዛ ሰከንድ እዚኣ ኣብ ኣእምሮኻ ተሕልፎ ዘለኻ ሓዱሽ ሓሳብ ጥራሕ እዩ እስኻ ናይ ትማልኻ እሱር ኣይኮንካን ካብ ሎሚ ካብዛ ሰዓት እዚኣ ጀሚርካ ሓዱሽ ናይ ህይወትካ ገጽ ክትፅሕፍ ሓዱሽ ታሪክ ክጅምር ሙሉእ መሰል ኣለካ ኣብ መወዳእታ መብዛሕትና ሰባት ናይ ህይወተይ ዕላማ እንታይ እዩ ንምንታይ እየ ተፈጢረ ኢልና ንጭነቕ ኢና ገሊኡ ሰብ ዕላማ ናይ ህይወቱ ዓብዪ ስራሕ ምስራሕ ይመስሎ ገሊኡ ድማ ስድራ ቤት ምምስራት ይመስሎ እዚ ኩሉ ጽቡቕ እኳ እንተኾነ እዛ መጽሓፍ እትበና መልሲ ግን ካብ ኩሉ ዝረቐቐን ዘሐጉስን እዩ ንሳ እንታይ ትብለና ህይወትካ ልክዕ ከም ሓደ ዘይተጻሓፈ ጻዕዳ ወረቐት እያ ናይ ህይወትካ ዕላማ ድማ ንስኻ ባዕልኻ ኢኻ ትጽሕፎ እያ ትብለና ናብዚ ዓለም ክትመጽእ ከለኻ ክትውለድ ከለኻ ካብ ሰማይ ተጻሒፉ ዝመጸ እገለ ድኻ ክኸውን ኣለዎ እገለ ክሳቕ ኣለዎ ዝብል ናይ መከራ ጽሕፈት የለን ሓጎስ ማለት ሓደ ነገር ምስ ረኸብካ ንኣብነት ሃብታም ምስ ኮንካ ወይ ጽቡቕ ገዛ ምስ ገዛእኻ ወይ እትተሓስቦ ነገር ምስ ተሰኻሕካ እትረኽቦ ውፅኢት ጥራሕ ኣይኮነን ሓጎስ ናይ ህይወትካ መበገሲ ክኸውን ኣለዎ ሓጎስ ማለት ሕጂ ብዛ ዘለኻዮ ኩነታት ኮንካ ክትሕጎስ ፍሽኽ ክትብልን ክተመስግንን ምምራፅ ማለት እዩ ንኩሉ ናይ ዓለም ሃፍትን ጸጋታትን ማዕጾኻ ከፊትካ ምቕባል ማለት እዩ ክትሕጎስ ከለኻ እቲ ዓለም ዝያዳ ዘሐጉስ ነገራት ይሰደልካ ሎማዓንቲ ቪድዮ ዝመስል ነይሩ ከምዚኣ ዝበለት ህይወትካ ትቕይር ብልዝቲ ቪድዮ ክትርኢ ተደሊኻ ነታ ኣብ ስክሪን ዘላ ቪድዮ ንኻ እያ ኣብታ ቀጻልት ቪድዮ ክንረኸብ ኢና እዚ ናናቲ ቲቪ